ብዘየገድስ ኣየናይ መገዲ መሪጽካ ኣለኻ ናብ ሃብቲ ከብጽሓካ ዝኽእል፣ እንተ ብስራሕኻ ድዩ፣ ብወፍሪ ድዩ፣ ብቢዝነስ ድዩ፣ ብስቶክ ማርኬት ድዩ፣ ብዘየገድስ እቲ ቀዳማይ ዘድልየካ ረቋሒ ቅኑዕ ኣተሓሳስባ ክህልወካ ኣለዎ፣ ወይ ድማ ቅኑዕ ማይንድሰት ክህልወካ ኣለዎ። እምበኣር ኣብዛ ቪድዮ እዚኣ ድማ ሓሙሽተ ነጥብታት ካብ ናይ ቲንክ ኤንድ ግሮው ሪች ትብል ናይ ናፖሊዮን ሂል መጽሓፍ ዘውጻእኽወን ሓሙሽተ ኣገደስቲ ዝኾና ነጥብታት ክጠቕማናን ከዕብያናን ዝኽእላ ቀሪበየን ኣለኹ። ኩለን ሓደ ብሓደ ክንርእየን ኢና ማለት እዩ። ሰላምታ ኣይረሳዕኹን ክቡራት ተኸታተልቲ፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ይገብር። እምበኣርከይ ከም ኩሉ ግዜ ሓውኹም ማእከለ እየ። ስለቲ ኩሉ ትገብሩለይ ደገፍን ሓገዝን ካብ ልቢ እናመስገንኩ ናብዚኣ ቪድዮ ከብለኩም። ቁጽሪ 1፣ ናፖሊዮን ሂል እንታይ ዝብለና? ሓሳባት ነገራት እዮም፣ ወይ ድማ ኩሉ እቲ ትሓስቦ ነገር እዩ ዘገድስ። ኣብዚኣ ሰዓት እዚኣ፣ ኣብዚኣ ግዜ እዚኣ እንታይ ትሓስብ ከም ዘለኻ ኣዝዩ ኣዝዩ ኣገዳሲ እዩ። ንምንታይ እዩ ኣዝዩ ኣገዳሲ ዝኸውን? ቀስ ኢልና ክንርእዮ ኢና ማለት እዩ። ኩሉ ግዜ ሓይሊ ሓሳባት ምስ ክቱር ድሌትን እምነትን ንዝደለኻዮ ነገር ክትጭብጥ የኽእለካ እዩ ማለት እዩ። ሓደ ነገር ኣብ ኣእምሮኻ ከይረኣኻዮ ብኣካል ክትጭብጦ ኣይትኽእልን ኢኻ። ንኣብነት ሚልዮን ዶላር ኣብ ኣእምሮኻ እንድሕር ከም ዝወነንካዮ ጌርካ ብርእየት እንድሕር ዘይርኢኻዮ፣ ኣብ ሕሳብ ናይ ባንክኻ ክትሕዞ ወይ ድማ ክመጽእ ዘለዎ ጸቢብ እዩ እቲ ዕድል ማለት እዩ። ኣብ ኣእምሮኻ 1 ሚልዮን ዶላር እንድሕር ትርኢ ኣለኻ ኮይንካ ግን ኣብ ባንክኻ ንኽትሪኦ ግን ኣይትጽገምን ኢኻ ማለት እዩ። ስለዚ ሓሳባት ኣገደስቲ እዮም። ኣእምሮኻ እንታይ ዓይነት ሓሳባት መሊኡ ኣሎ ክትፈልጦ ክትክእል ኣለካ ማለት እዩ። ኩሎም ዕዉታት ናይዛ ዓለም እንድሕር ርኢናዮም ብሓሳብ እዮም ዝጅምሩ፣ ወይ ድማ ሕልሚ ኣለኒ፣ ድሪም ኣለኒ እዮም ዝብሉ። ንኣብነት ማርቲን ሉተር ኪንግ እንድሕር ርኢናዮ ኩሉ ግዜ ኣብ ኩሉ መደረታት ናቱ "I have a dream" ይብል ነይሩ ማለት እዩ። ኩሉ ግዜ እቲ ሕልሚ ናቱ 10 ግዜ ኣላርም ትገብሮ ነይራ ኣብ ርእሱ ኮይና ማለት እዩ። ከምኡ ስለ ዝገብር ነበረት ከዓ ኣብ ዓወት በጺሑ ማለት እዩ። ከምኡ እውን ኣብ ኦሪት ዘፍጥረት ናይ ታሪኽ ናይ ኣቦና ዮሴፍ ወዲ ያዕቆብ እንድሕር ርኢና፣ ዮሴፍ ሓደ ካብቶም 12 ደቂ ያዕቆብ እዩ ማለት እዩ። ዮሴፍ ብንእሽትኡ ከሎ ሕልሚ ነይርዎ። ሓሊሙ ንኣሕዋቱ መጺኡ ይነግሮም ነይሩ። ኩሉ ግዜ ይሓልም ነይሩ። ሓደ ካብ መዓልታት ምስ ሓለመ ንኣሕዋቱ ኢልዎም፣ "ሕልመይ ክነግረኩም" ኢልዎም። እሶም ከዓ ኦኬ ኢሎም ሰምዕዎ ከለዉ እንታይ ኢልዎም? "ወርሕን ጸሓይን 11 ከዋኽብትን ኩለን ክሰግዳለይ ሓዲረን" ኢልዎም ማለት እዩ። እዚ ኸዓ እንታይ እዩ? ኣሕዋቱ ኩሎም ኣብ ትሕቲኡ ከም ዝግዝኡ፣ ንሱ ንጉስ ከም ዝኸውን ይሕብሮም ነይሩ ማለት እዩ። ኣሕዋቱ ኸዓ ነዚ ነገር እዚ ኣይተቐበልዎን። ንጉስ ክኸውን ስለ ዘይደለይዎ ብሕሱር ገንዘብ ናብ ግብፂ ሸይጦሞ። ንሱ ግን እታ ናይ ንግስነት ትብል ሓሳብ ካብ ርእሱ ስለ ዘየውፅኣ ኣብ ግብፂ ከይዱ እውን ድሕሪ ክንደይ መከራን ጸገምን ንጉስ ኮይኑ ማለት እዩ። ባይ ዘ ወይ፣ ሕልምኹም ወይ ሓሳባትኩም ንሰባት ኣይትንገሩ። ምኽንያቱ ዝኾነ ይኹን ሰብ ሓሊፍካዮ ኣብ ልዕሌኻ ንኽርእየካ ዘሎ ተኽእሎ ውሑድ እዩ። እቶም ውሑዳት ሰባት እዮም ሓሊፍካዮም ክርእዩኻ ዝደልዩ ሰባት ማለት እዩ። ኣዘርዋይስ እቲ ዝበዝሐ ፐርሰንተጅ ኣብ ልዕሊኡ ንኽትረአ ኣይደልየካን እዩ። ስለዚ ሕልምታትካ ንሰባት ዘይምንጋር ኣገዳሲ እዩ። ምኽንያቱ ዮሴፍ ኣሕዋቱ ሕልሙ ምስ ነገሮም፣ ንጉስ ክኸውን ሕልሙ ምዃኑ ምስ ሓበሮም እዮም ብሕሱር ዋጋ ናብ ደቂ ዜጋ ሸይጦሞ ማለት። ስለዚ ሕልምኻ ኩሉ ግዜ በይንኻ ክትዕቅቦ ከለኻ እዩ ተመራጺ ማለት እዩ። ብቐረባ እውን ዶክተር ኣብይ ሓደ ግዜ መደረ ኣብ ዘስምዓሉ ዝነበረ እዋንስ እንታይ ኢሉ ነይሩ መሲልኩም? በ7 ዓመቴ እናቴ ሰባተኛው የኢትዮጵያ ንጉስ አንተ ነህ አለችኝ። በ7 ዓመቴ ኢህአዴግን አላውቅም፣ ምናምን አላውቅም። በቃ አእምሮዬ ጋር ቀረ። እኔ ንጉስ ነኝ ሁልጊዜ። ኤሌመንተሪ ብትሄዱ ተማሪ ጠቅላላ የሚያውቀኝ ንጉስ መሆኔን ነው። ወዲ 7 ዓመት ከለኹ ኣደይሲ ንጉስ ናይ ኢትዮጵያ ክትከውን ኢኻ ኢላትኒ። ካብኡ መዓልቲ ኣትሒዘ እቲያ ንጉስ ኢኻ ትብል ዘረባ ካብ ርእሰይ ከውፅኣ ኣይከኣልኩን። ንጉስ እየ፣ ኣነ እኮ ንጉስ እየ እንዳበልኩ ኩሉ ግዜ ይኸይድ ነይረ። እንዳዓበኹ እናኸድኩ ከለኹ መዓስ ንጉስ ከም ዝኸውን፣ ብኸመይ ንጉስ ከም ዝኸውን ግን ወላ ሓንቲ ኣፍልጦ ኣይነበረንን። እቲያ ንጉስ ኢኻ ትብል ዘረባ ግን ካብ ርእሰይ የውፅኣ ኣይነበርኩን። ንሪኦ ኣለና ኸዓ ኩላና ዶክተር ኣብይ ፕራይም ሚኒስተር ናይ ኢትዮጵያ ኮይኑ ማለት እዩ። ዶክተር ኣብይ ሕማቕ ድዩ ጽቡቕ ድዩ? እቲ ፍርዲ ንዓኹም ገዲፈ ኣለኹ። ስለዚ ኩሉ ግዜ ዝኾነ ይኹን ነገራት ብሓሳባት እዮም ዝጅምሩ ማለት እዩ። ኣብዛ ሰዓት እዚኣ እንታይ ትሓስብ፣ እንታይ ትሓስቢ ከም ዘለኺ ክትፈልጥ ክትክእል ኣለካ ማለት እዩ። ቁጽሪ 2፣ ክቱር ድሌት። ቅድሚ ብዙሕ ዘመናት ሓደ ተባዕ ተዋጋኢ ንነብሱ ኣብ ሓደ ጥንቁቕ ውሳነ ዘድልዮ ዓውደ ኲናት ረኺብዋ ማለት እዩ። እሱ ኸዓ ዓወቱን ውድቀቱን ድማ ኣብቲ ንሱ ዝህቦም ውሳነ ከም ዝምርኮስ ከዓ ኣጸቢቑ ይፈልጥ ነይሩ። ዝገጥሞ ዝነበረ ጸላኢ ድማ ናይ ብሓቂ ብብዝሕን ሓይልን ዝምካሕ ጸላኢ ነይሩ ማለት እዩ። እንታይ ኢልዎም? ነዚኦም ኩሎም ወተሃደራት ኣኪቡ መራክብ ጽዒኑ ናብቲ ጸላኢ ዝነበረሉ ቦታ ኣስጊርዎም ማለት እዩ። ጸላኢ ስግር ባሕሪ ስለ ዝነበረ ንኩሎም ወተሃደራት ሒዝዎም ናብቲ ባሕሪ ሓሊፍዎም ማለት እዩ። ምስ ሕለፎም ነተን ኩለን መራክብ ዘሕለፋ ነቲ ባሕሪ ዘሳገረኦም ኣቃጽልወን ኢሉ ሓበሬታ ፈኒሎም ማለት እዩ። እቶም ወተሃደራት ከዓ ከምቲ ዝበሎም መራሒኦም ኣቃጺሎመን ማለት እዩ። ድሕሪኡ እዚ ተባዕ ተዋጋኢ ንኩሎም ወተሃደራት ኣኪቡ ስምዑኒ ኢልዎም። እዚ ብድሕሬና ዘለ ትኪ ትርእይዎ ኣለኹም ዶ ኢልዎም። እዎ ኢሎም። እምበኣርከይ ኩለን ተን መራክብ ንዓና ዘሳገራና ኩለን ተቓጺለን ትኪ ናተን እዩ ትርእይዎ ዘለኹም። ስለዚ ንሕና ብእግርና ነዚ ደንደስ ናይዚ ሩባ ወይ ናይዚ ባሕሪ ክንሰግሮ ኣይንኽእልን ኢና። እታ እንኮ መራጺ ዘላትና ነዚ ቅድመና ዘለ ጸላኢ ስዒርና ክንዕወት ምስ እንኽእል ጥራይ እያ። እንተዘይከይኑ ኣብዚ ባሕሪ ክንመውት ኢና ኢሉ መልእኽቱ ኣመሓላሊፉ ማለት እዩ። ስለዚ ኣማራጺ ስለ ዘይብሎም ከዓ ከይዶም ነቲኦም ጸላእቶም ከዓ ስዒሮም ተዓዊቶም። ዝበዝሑ ሰባት ኣብ ህይወት እንታይ ከም ዝደልዩ ምስ እተሓቶም ክምልስዋ ኣይክእሉን እዮም። ቁሩብ ምስ ትደፋፍኦም ግን ገለ ትምኒታቶም ወስ የብሉልካ ማለት እዩ። ንኣብነት ሃብቲ ይብሉኻ ገሊኦም፣ ገለ ሓጎስ ይብለካ፣ ገለ ገንዘብ፣ ገለ ገለ ኢሎም ይጠቕሱልካ ማለት እዩ። ናይ ብሓቂ ዩኒቨርሲቲ ወይ ድማ ኣድማስ ብኸምዚ ኣገባብ ኣይሰርሕን እዩ ማለት እዩ። ኣድማስ ኩሉ ግዜ ነቶም ኣብ ኣእምሮኦም ውጥን ዘለዎም ሰባት ንዕኦም እዩ ብልክዕ ዝመልሰሎም ወይ ድማ ዝሕግዞም ማለት እዩ። ኩሉ ግዜ the law of attraction ወይ ድማ ሕጊ ስሕበት ዝበሃል ኣእምሮና ማግኔት እዩ። እንድሕር ብዛዕባ ሓጎስ ክትሓስብ ውዒልካ ሙሉእ መዓልቲ ሓጒስካ ትውዕል። እንድሕር ብዛዕባ ሓዘን ክትሓስብ ውዒልካ ብሙሉእ መዓልቲ ሓዘን ዘበለ ናይዚ ዓለም ብምሉኡ ኣብዚ ጎንኻ ተኣኪቡ ይውዕል ማለት እዩ። ስለዚ ኩሉ ግዜ ኣብ ርእስኻ ውጥን ክህልወካ ኣለዎ ማለት እዩ። ናፖሊዮን ሂል እንታይ ዝብለና by the way? "If you fail to plan, you plan to fail" ይብለና ማለት እዩ። እዚኣ ናብ ትግርኛ እንታይ ኢለ ዘተርጉማ መሲልኩም ክቡራት ተኸታተልቲ? ቁሪ ናበይ ደሊኻ ኢሎሞ። ናብ ሰብ ውጥን፣ ውጥን ዘይብሎም ከ ንሶም ደኣ ትሑዛት እንድዮም ኢሉ ይበሃል ማለት እዩ። ናይ ብሓቂ እንድሕር ውጥን ከተውፅእ ዘይክኢልካ ኦረዲ ውጥን ኣውፂኻ ኣለኻ ንኽትወድቕ ማለት እዩ። ውጥን ዘይብሉ ሰብ ናብ ዓወት ንኽበፅሕ ዘለዎ ተኽእሎ ውሑድ እዩ ትዕድላት ማለት እዩ። ስለዚ ኩሉ ግዜ ውጥን ሂብና ልክዕ ከምቲ ተባዕ ተዋጋኢ ምርጫታት ከነብዝሓላ የብልና ነብስና ኣእምሮና። ኣእምሮና ምርጫታት እንድሕር ኣብዚሕናሉ ህኩይ እዩ ዝኸውን ማለት እዩ። ስለዚ ንኽቱር ድሌትና ናብ ወርቂ ዝልውጡ ሽዱሽተ ኣገባባት ክንርኢ ኢና ማለት እዩ። እቲኦም ሽዱሽተ ኣገባባት በብሓደ ክንሪኦም ኢና ማለት እዩ። ቁፅሪ 1፣ መጠን ናይቲ እትደልዮ ገንዘብ ብንጹር ኣብ ኣእምሮኻ ኣስፍሮ። ክንደይ ኢኻ ትደሊ? ንኣብነት ኣብዚኣ ቪድዮ ንኽጥዕመና 1 ሚልዮን ዶላር ንበል። 1 ሚልዮን ዶላር ዘድልየካ እንድሕር ኮይኑ ኣነ ሚልዮን ዶላር እዩ ዘድልየኒ ኢልካ ንኣእምሮኻ ንገሮ፣ ኣብ ኣእምሮኻ ኸ ኣስፍሮ። ቁፅሪ 2፣ ነቲ ክትረኽቦ እትደሊ መጠን ገንዘብ ንምርካብ ብልክዕ እንታይ ክትህብ ምዃንካ ወስን። መቸም ኣብዚኣ ዘለናያ ፕላኔት ለዋህ ፕላኔት ኣይከናን ዘለና ምድሪ፣ ኩላና ናብዚኣ ምድሪ ክንመፅእ ከለና ክንሰርሕ ኢና መፂና ማለት እዩ። ንሓደ ነገር ክትረክብ እንድሕር ኮንካ ኸ ቅድም ክትህብ ኣለካ ማለት እዩ። ነዚ ሚልዮን ዶላር ክትረክብ እንድሕር ኮንካ እንታይ ኣገልግሎት ኢኻ ክትህብ ከዓ ክትውስን ኣለካ ማለት እዩ። ቁፅሪ 3፣ ነቲ ገንዘብ መዓስ ከም እትረኽቦ ብዕለት ኣቐምጦ። ንኣብነት 2021 ኣለና ሕጂ፣ ድሕሪ 4 ዓመት ን1 ሚልዮን ዶላር ክበፅሖ ኢልካ ትኣምን ኮንካ፣ 2025 ወርሒ ክንድዚ ክንድዚ 1 ሚልዮን ዶላር ኣብ ባንከይ ክረክብ ኢልካ ወስን ወይ ድማ ብዕለት ኣቐምጦ። ቁፅሪ 4፣ ንኽቱር ድሌትካ ናብ ግብሪ ንምትግባር ዘኽእሉ ንጹር ውጥን ሓንጽጽ፣ ብዘይ ምድንጓይ ከዓ ጀምሮ። ቁፅሪ 5፣ ነዘን ኣቐድም ኣቢልና ዝጠቐስናየን ኣርባዕቲአን ንምርካብ ዘኽእላኻ ንጹር ውጥን ዝሓዘ ሓፂር ጽሑፍ ኣዳሉ። ቁፅሪ 6 ድማ ናይ መወዳእታ ኣውቶ ፓይሎት ወይ ድማ ነዚ ዘዳለኻዮ ጽሑፍ ኩሉ ግዜ መዓልታዊ ክልተ ግዜ ኣብ መዓልቲ፣ ሓደ ቅድሚ ምድቃስካ፣ ሓደ ድማ ንግሆ ቅድሚ ካብ ዓራት ምትሳእኻ ብዓውታ ኣንብቦ። ንምንታይ እዩ ዝብለና ዘለ እንድሕር ኢልና፣ ናይ ብሓቂ ኣውቶ ፓይሎት ኣብ ኩሉ እዩ ዝሰርሕ። ኣውቶ ፓይሎት ንኣእምሮኻ እንድሕር ኩሉ ግዜ ሓደ ነገር ደጊምካ ደጋጊምካ እንድሕር ነጊርካዮ፣ ከም ሳይኮሎጂ ዝብልዎ 21 መዓልቲ እንድሕር ደጋጊምካ ንሓደ ነገር ጌርካዮ፣ it's become a habit ወይ ድማ ከም ጠባይካ ኮይኑ እዩ ዝመፅእ። ኩሉ ግዜ ኣብ ኣእምሮኻ ኣውቶ ፓይሎት ሴት ኣፕ ዝኸውን ማለት እዩ። ስለዚ ቁፅሪ 6 ኣገዳሲት እያ ማለት፣ ኣብ ኩሉ ህይወት ክትጥቀመላ ትኽእል እያ ማለት እዩ። ነቲ ዘዳለኻዮ ጽሑፍ ክልተ ግዜ ኣብ መዓልቲ ንግሆን ምሸትን፣ ምክንያቱ ኣእምሮኻ ኩሉ ግዜ ከተዘኻኽሮ ክትክእል ኣለካ ማለት እዩ። ቁፅሪ 3 ድማ ዘይምሕላል። ዘይምሕላል ናይ ብሓቂ ሓንቲ ካብቲአን ዝዓበየት ፍልስፍና ናይዚ ምድሪ እያ ማለት እዩ። ዘይሕለሉ ሰባት ኩሉ ግዜ ንሕሪእኹሞም ዓወት ኩሉ ግዜ ኣብ ጥቖም እያ። እንታይ ይብለና ኣብርሃም ኣፈወርቂ ሲ ሸውዓተ ግዜ ወዲቃ ሸሞንተ ግዜ ትትስእ ይብል ነይሩ ማለት እዩ። ስለዚ ህይወት ንዘይሕለሉ ሰባት እያ ኩሉ ግዜ ማለት እዩ። ሄንሪ ፎርድ፣ እዚኣ ፎርድ ዝበሃላ ማካይን ኣብዚ ሕጂ ንሪአን ዘለና መስራቲአን ሄንሪ ፎርድ ዝበሃል ማለት እዩ። መጀመርታ ቀደም ግዜ ማለት እዩ V4 ዝበሃል ሞተር ናይ ማኪና እየን ዝጥቀሙ ነይሮም ማለት እዩ። ድሕሪኡ እተን ናይ ተሽከርከርቲ ማኪና ወይ ድማ ማኪናታት ካምፓኒታት ክዓብያ ምስ ጀመራ እንታይ ኢልዎም? ስምዑ ኢልዎም። ነዚኦም ኩሎም መሃንድሳት ኣኪቡ V8 ሞተር ክንሰርሕ ኣለና፣ ምክንያቱ ንኩሎም መዋድድርትና ብዕፅቢ ክንሓልፎም እንድሕር ኮይና V8 ነዚ ዘለና ሞተር ዳብል ክንገብሮ ኣለና ኢሉ ትእዛዝ ሂብዎም ማለት እዩ። እቶም መሃንድሳን ድማ ብምልኦም ነዚ ሕቶ እዚ ገሪምዎም፣ ምክንያቱ ክኸውን ኣይክእልን ኢሎሞ። ነዚ ነገር እዚ ከመይ ጌርካ ትሓስቦ ኣለኻ? ኣይከውንን ኢሎም ይምልስሉ። ፎርድ ከዓ ጀምርዎ ጥራይ ዘይከውን ነገር የለን ኢሉ የፋንዎም ማለት እዩ። እዚኦም መሃንድሳን 6 ወርሒ ዋላ ሓንቲ ከይገበሩ ድሕሪ 6 ወርሒ ከም ብሓድሽ ኣኼባ ገይሩ ይረኽቦም ማለት እዩ። እንታይ ገርኩም ኢልዎም? ዋላ ሓንቲ ይገበርናን፣ እዚ ዝከኣል ነገር ኣይከነን ኢልዎም ማለት እዩ። ፎርድ ግን ንርእይቶኦም ኣይተቐበሎን፣ ጠቕላላ ኣይተቐበሎን። ስርሕዎ ደኣ ነቲ ዝደለኽዎ ግድን ክረኽቦ ኢሉ ከዓ ከም ብሓድሽ ኪዱ ጥራይ ስርሕዎ ክሳብ ትውድእዎ ኣብ ስራሕኹም ኩኑ ኢልዎም ማለት እዩ። ድሕሪኡ መሊሱ ዓመት በፂሑ ማለት እዩ። ኣብ ዓመት ከዓ ከም ብሓድሽ ኣኼባ ገይሩ ትረኸቦም ዋላ ሓንቲ ከሰልጡ ኣይከኣሉን ማለት እዩ። እንታይ ገርኩም ኢልዎም? ዋላ ሓንቲ ይከኣልኒ፣ ዝከኣል ኣይከነን፣ በጃኻ ዘይትፈልጦ ነገር ኣይትንገረና ኢሎሞ ማለት እዩ። ከም ብሓድሽ ከዓ ንሱ ከዓ እንታይ ይብሎም? ዝወሰደ ግዜ ይውሰድ ብዘየገድስ ክስራሕ ኣለዎ ኢሉ ከዓ መሊሱ ትእዛዝ የመሓላልፍ ማለት እዩ። ድሕሪኡ ልክዕ ድሕሪ ሓደ ዓመትን ገለን እቲኦም መሃንድሳን መገዲ ክሰርሕሉ ዝኽእሉ ከዓ ረኺቦም ማለት እዩ። በዚ ከምዚ ናይ ፎርድ ጽኑዕ ውሳነ ተዓዊቶም ማለት እዩ። ፎርድ ሕግታት ዓወት ስለ ዝፈልጥን ዘተግብርን ዕዉት ሰብ ተባሂሉ ከዓ ይጽዋዕ ማለት እዩ። ካብዚ ሕጂ እንታይ ኢና ንምሃር ምስ ንብል፣ ናይ ብሓቂ ንኣእምሮና ክሳብ ደፊእና ይከኣል ኢልና ክሳብ ዘይኣመናዮ ወላ ሓንቲ ነገር ዝከኣል ነገር የለን ኣብዛ ዓለም ማለት እዩ። ኩሉ ሰብ ንዝኾነ ነገር ከምዚ ዘይትፍትን ምሽ ትብሎ፣ እዋ እዚ ከቢድ እዩ ይብለካ። ንምንታይ እዚ? ኣእምሩ ኦረዲ ዓፂዎ ኣሎ። ናይ ዘይምሕላል መንፈስ ስለ ዘይብሉ ንዝኾነ ነገር ክፍትን ኣይክእልን ማለት እዩ። ምፍታን መድሕን ናይ ውድቀት እዩ። ኩሉ ግዜ እንድሕር ትፍትን ኮንካ፣ እንድሕር ክሳብ መወዳእታ ክፍትን የልካ፣ ኩሉ ግዜ ኢንሹራንስ ኣቲኻ ኣለኻ ንውድቀት ማለት እዩ። ንኸይትወድቕ ኢንሹራንስ ኣቲኻ ኣለኻ ማለት እዩ። ዘይምፍታን ግን ኦረዲ ወዲቕካ ኣለኻ ማለት እዩ። ምክንያቱ ብዙሕ ዕድላት ሓሊፍካ ኣሎ ማለት እዩ። ቁፅሪ 4 ድማ ሓይሊ ፆታዊ ርክብ። ናይ ብሓቂ ፆታዊ ርክብ ሰለስተ ጥቕምታት እዩ ዘለዎ ማለት እዩ። ቀዳማይ ዘርኢ ወዲ ሰብ ኣብ ምቕፃል ዓቢ ተራ እዩ ዘለዎ ማለት እዩ። ካልኣይ ኣብ ክንክን ጥዕና ከም ኣገባብ ፍወሳ መዋድድርቲ ዝበሃል የብሉን ማለት እዩ። ሳልሳይ ብመገዲ ቅያረ ገይሩ ንሓደ ተራ ሰብ ናብ በሊሕ ሰብ ክልውጥ ዝኽእል እዩ ማለት እዩ። ስለዚ ፆታዊ ርክብ ናይ ብሓቂ ግቡእ ፆታዊ ርክብ ምፍፃም ሓደ ካብቲ ቀንዲ ኣነቓቓሕቲ ናይ ኣእምሮ ወዲ ሰባት እዩ ማለት እዩ። ካልእ ንኣእምሮና ከነቓቕሑና ዝኽእሉ ሓሙሽተ ነገራት ኣለዉ ማለት እዩ። ንሶም ከዓ እንታይ እዮም ምስ ንብል፣ ቀዳማይ ፆታዊ ርክብ፣ ካልኣይ ፍቕሪ፣ ሳልሳይ ክቱር ድሌት ናይ ሃብቲ ክኸውን ይኽእል፣ ናይ ስልጣን ክኸውን ይኽእል፣ ናይ ህቡብነት ማለት እዩ። ብዘየገድስ ክቱር ድሌት ክህልወካ ክኽእል ኣለዎ ማለት እዩ። ንኣብነት ብዙሓት ወተሃደራት ናይ ኤርትራ ዝነበሩ ወይ ድማ ዓበይቲ ናይ ቀደም ጀመርቲ ቃልሲ ናይ ኤርትራ እንድሕር ኢንተርቪው ናቶም ሰሚዕኹሞ፣ ኢሳያስ ቀደም ካብ ንእሽቱ ከሎ ክቱር ድሌት ነይርዎ ናይ ንግስነት ይብሉ ማለት እዩ፣ ወይ ድማ ናይ መሪሕነት ይብሉ ማለት እዩ። ሓቂ እዩ። ዝኾነ ይኹን ሰብ ክቱር ድሌት ናይ መሪሕነት፣ ክቱር ድሌት ናይ ስልጣን፣ ክቱር ድሌት ናይ ህቡብነት፣ ክቱር ድሌት ናይ ሃብቲ እንድሕር ዘይብሉ ኣብ ዝኾነ ቦታ ክበፅሕ ኣይክእልን ማለት እዩ። ስለዚ ክቱር ድሌት ክህልወካ ክኽእል ኣለዎ ማለት እዩ። ራብዓይ ሙዚቃ፣ ሙዚቃ፣ ሙዚቃ ናይ ብሓቂ ሓደ ካብቶም ኣነቓቓሕቲ ኣእምሮ ወዲ ሰባት እዩ ማለት እዩ። ሓምሻይ ድማ ምሕዝነት፣ ምሕዝነት ምስ ዝተፈላለየ ፆታ ክኸውን ይኽእል፣ ከምኡ እውን ምስ ተመሳሳሊ ፆታ እውን ክኸውን ይኽእል ማለት እዩ። ስለዚ ምሕዝነት ከዓ ምስ ደቂ ሰባት ፍሬንድሊ ክትከውን ከዓ ኣለካ ማለት እዩ። ናፖሊዮን ሂል ንፆታዊ ርክብ እቲ ኣብ ዓለም ዝሓየለ ኣነቓቓሒ ኣእምሮ ወዲ ሰባት ኢሉ እዩ ገሊፅዎ ዘሎ ማለት እዩ። ቁፅሪ 5 ናይ መወዳእታ በፂሕና ኣለና። ቁፅሪ ናይ 5 ናይ ብሓቂ እተን ካብተን ኣገደስቲ ዝኾና ነጥብታት እየን ማለት እዩ። እሰን ከዓ እንታይ እየን ምስ እንብል፣ ሽዱሽተ ኣጋንንቲ ፍርሒ ዝበሃሉ ኣለዉ ማለት እዩ። ደቂ ሰባት ናብቲ ዝደለይዎ ዓወት ንኸይበፅሑ እዚኦም ሽዱሽተ ኣጋንንቲ ናይ ፍርሒ ኩሉ ግዜ ኣሲሮሞ እዮም ዝነብሩ ማለት እዩ። ንሶም ሓደ ብሓደ ክንሪኦም ኢና ማለት እዩ። ቀዳማይ ፍርሒ ድኽነት፣ ካልኣይ ፍርሒ ነቐፌታ፣ ሳልሳይ ፍርሒ ጥዕና ምስኣን፣ ራብዓይ ፍርሒ እተፍቅሮ ሰብ ምስኣን፣ ሓምሻይ ፍርሒ ናይ እርጋን፣ ሻድሻይ ድማ ፍርሒ ናይ ሞት። እዞም ሽዱሽተ ፍርሕታት እዚኦም ንወዲ ሰብ ናብ ዝደለዮ ነገር ንኸይበጽሕ ኢዱን እግሩን ኣሲሮሞ ዘለዉ እዮም ማለት እዩ። ፍርሒ ድኽነት። ፍርሒ ድኽነት ናይ ብሓቂ ኣብ መንጎ ሃብትን ድኽነትን ብዝኾነ ይኹን መገዲ ውድድር ክትገብር ዝከኣል ኣይከነን። ምኽንያቱ መገዲ ሃብትን መገዲ ድኽነትን ክልቲኤን በበይነን ጫፋት እየን። ሓደ ድኽነት ዘለዎ ኣብ ገንዘብ መብዛሕትኡ ግዜ ኣብ ገንዘብ ኣይግደስን እየ፣ ውሕስነት የብሉን፣ ጭንቀት ኣለዎ፣ ካብ ልክዕ ብዝሓለፈ ጥንቁቕ ምዃን እዩ፣ ሪስክ ዝበሃል ኣይወስድን እዩ፣ ከምኡ እውን ደንጓይ እዩ ንምውሳኔ። እዚኦም ኩሉ ግዜ ምልክታት ናይ ፍርሒ እዮም። ሓደ ድኽነት ናይ ገንዘብ ዘለዎ ሰብ ኩሉ ግዜ እዚኦም ፍርሕታት እዚኦም ኩሉ ግዜ ተላቢስዎም እዩ ዝኸይድ ማለት እዩ። ናይ ሃብቲ ክንርኢ ከለና ግን ብኣንጻሩ እዮም ማለት እዩ። ስለዚ ኩሉ ግዜ ነዚ እዩ ናፖሊዮን ሂል ኣብ መንጎ ድኽነትን ኣብ መንጎ ሃብትን ብዝኾነ ይኹን መገዲ ውድድር ዝበሃል ነገር የለን። ምኽንያቱ ክልቲኡ በበይኑ ጫፍ መገዲ ስለ ዝኾነ ማለት እዩ። ቁጽሪ 2 ፍርሒ ነቐፌታ። ፍርሒ ነቐፌታ ልክዕ ከምቲ ናይ ፍርሒ ድኽነት ካብኡ ዝፍለ ኣይከነን፣ ሓደ ካብቶም ጨካናት እዩ ንሱ ኸዓ ማለት እዩ። መጽናዕቲ ከም ዘጽንዖ ንዝበዝሑ ሰባት ኣብ ኣዳራሽ፣ ዓብዪ ኣዳራሽ መደረ ከተስምዕ ዶ ይሕሸካ ህይወትካ ክትሕልፍ ምስ ትብሎም፣ ህይወተይ ክሕልፍ ኢሎም እዮም ዝመርጹ ይብሉ ማለት እዩ። እዚ ኸዓ እንታይ እዩ? ዝበዝሐ ሰብ ከምዚ ኸይብሉኒ፣ ከምዚ ኸይገብሩኒ፣ ከምዚ ኸይብሉኒ፣ ከይሓምዩኒ፣ ከይጸርፉኒ ዝብል ብዙሕ ፍርሒ ኣሎ ማለት እዩ። ኩሉ ግዜ ክንፈልጦ ዘለና ፍርሒ ነቐፌታ ንተበግሶኻ ይሓንቕ፣ ንናይ ምሕሳብ ክእለትካ ይድርት፣ ንብሕታውነት ይግህስ፣ ንርእሰ ምርኮሳ ይዕንቅጽ። ነቐፌታ ሓደ ዓይነት ኣገልግሎት እዩ ዘለዎ። ኩሉ ሰብ ከኣ እኹል ትሩፍ ነቐፌታ ኣለዎ። ጽቡቕ ግበር፣ ሕማቕ ግበር ብዘየገድስ ክትንቀፍ ኢኻ። ነቐፌታ ኣይተርፈካን እዩ። ስለዚ ንኸይትንቀፍ ኢልካ ሕልምታትካ ካብ ምትግባር ከይትቑጠብ። እስኻ እቲ ክትገብሮ ዘለካ ደኣ ንሕልምኻ ንዓኻ ዘሐጉስ ደኣ ክኸውን ኣለዎ እምበር ንኹሉ ሰብ ክትሕጉስ ኣይትኽእልን ኢኻ። ስለዚ ንነብስኻ እንድሕር ሕጉስካ ኩሉ ሰብ ክሕጎስ እዩ። ንነብስኻ እንድሕር ዘይሕጉስካ ንሰባት ክትሕጉስ ኢልካ እንድሕር ተበጊስካ ግን ነቐፌታ ክበዝሓካ እዩ ማለት እዩ። ሳልሳይ ፍርሒ ጥዕና ምስኣን። እዚ ኸዓ ኣድማሳዊ ኮይኑ ሰብ ካብቲ ሓሚሙ ሕክምና ዝኸይድ ሓሚሙ ዝመሰሎ ሕክምና ዝኸይድ ዝበዝሕ። እዚ ኸዓ እንታይ ጥዕና ምስኣን ኣድማሳዊ ፍርሒ እዩ። ስለዚ ጥዕና ከይትስእን ኢልካ ክትፈርሕ የብልካን። ራብዓይ ፍርሒ እተፍቅሮ ሰብ። ፍቅሮ ሰብ ንዑ ከይከስሮ ኢልካ ሕልምታትካ ካብ ምትግባር ክትቁጠብ የብልካን። ምኽንያቱ ሕልምታትካ እንድሕር ቀቲልካዮም ንዘለኣለም ከሲርካ ክትነብር ኢኻ። ንሓደ ሰብ እንድሕር ከሲርካዮ ግን ጸገም የብሉን፣ ሰብ ይትካእ እዩ። ሕልምኻ ግን ካልኣይ ግዜ ንኽትካእ ክጽግመካ እዩ ማለት እዩ። ስለዚ ብኣንጻሩ ኸማን ንስኻ ንሕልምኻ እንድሕር ጌርካ እቲ ክትከስሮ ኢልካ ትሓስብ ዘለኻ ሰብ ካብቲ እስኻ ዝሓሰብካዮ ንላዕሊ ኣጸቢቑ ከፍቅረካ እዩ። ምኽንያቱ ሰባት እታ እንኮ ክፈትውኻ ዝኽእሉ መገዲ ንነብስኻ ምስ እትመስል እያ ማለት እዩ። ቁጽሪ 5 ፍርሒ እርጋን። ፍርሒ እርጋን ናይ ብሓቂ እዚ እውን ሓደ ካብቲኦም ሽዱሽተ ኣጋንንቲ ፍርሒ እዩ። ሰባት 40 ምስ በጽሑ 40 ዘርባዕባዕ ይብሉ። ብመሰረት መጽናዕቲ ናይ ናፖሊዮን ሂል እንታይ ዝብለና፣ ደቂ ሰባት 40 ዕድመ ምስ በጽሑ እዮም እቲ ጥርዚ ብቕዓቶም ዝበጽሕዎ እዩ ዝብል ማለት እዩ። 40 ብኣንጻሩ በዚ ንሕና ንርድኦ ዘይከነ ብኣንጻሩ እዩ። 40 ምስ በጽሐ ሰብ ዝኣረገ ይመስሎ ወይ ድማ ክገብር ብዙሕ ከተግብር ከም ዘይክእል ኮይኑ ይስምዖ። እንተኾነ ግን ብመጽናዕቲ ናይ ናፖሊዮን ሂል ብኣንጻሩ እዩ። ቁጽሪ 6 ኸዓ ፍርሒ ናይ ሞት። መቸም ሕልሚ ከይትሓልም ፈሪሕኻ ከይደቀሰ ዝሓድር ሰብ የለን። ሞት ፈሪሕኻ ኸዓ ደው ኢልካ ወይ ድማ ትሕልዎ ነገር የለን። ስለዚ ሞት እስኻ ትሕዞ ወይ ድማ እስኻ ትቋጸጸሮ ነገር ኣይከነን። ሎሚ ድዩ፣ ጽባሕ ድዩ፣ ድሕሪ ዓመት ድዩ፣ 10 ዓመት ድዩ፣ 50 ዓመት ድዩ ብዘየገድስ ሓንቲ መዓልቲ ከም ትመውት ርግጸኛ ኢኻ። እንተኾነ ግን ቅድሚ ሞት ኢልካ ምሕሳብካ ብዛዕባ ሕልምታትካ ክትሓስብ ኣለካ። ኣብቲ ንስኻ ክትቋጸጸሮ እትኽእል እምበር ኣብቲ ንስኻ ክትቋጸጸሮ ዘይትኽእል ወላ ሓንቲ ሰከንድ ትኹን ግዜ ከተጥፍእ የብልካን። ክቡራት ተኸታተልቲ፣ እዚኣ ቪድዮ ነዚኣ ትመስል ነይራ። ቅድሚ እዚኣ ቪድዮ ምዝዛመይ ግን ንእሽተይ መዘኻኸሪ ክንምለስ ክንርእየና ማለት እዩ። ቀዳመይቲ እንታይ ኢልና? ሓሳባት እዮም ነገራት። ኩሉ ግዜ እንታይ ትሓስብ ከም ዘለኻ፣ ኣወንታውያን ሓሳባት ትሓስብ ከም ዘለኻ ክትግንዘብ ኣለካ ማለት እዩ። ቁጽሪ 2 ክቱር ድሌት። ክቱር ድሌት እንድሕር ዘይብልካ ናብ ዝኾነ ነገር ክትበጽሕ ኣይትኽእልን ኢኻ። ስለዚ ክቱር ድሌት ከተጥሪ ክትክእል ኣለካ። ቁጽሪ 3 ዘይምሕላል። ሸውዓተ ግዜ ወዲቅካ ሸሞንተ ግዜ ምትንሳእ። ኩሉ ግዜ ምፍታን፣ ምፍታን ኣገዳሲ እዩ። ቁጽሪ 4 ሓይሊ ጾታዊ ርክብ። ሓይሊ ጾታዊ ርክብ ሓደ ካብቶም ዝበለጹ ኣነቓቓሕቲ ናይ ኣእምሮ ወዲ ሰብ ስለ ዝኾነ ግቡእ ጾታዊ ርክብ ምፍጻም። ቁጽሪ 5 ናይ መወዳእታ ድማ እዚኦም ኣቐዲምና ክንሪኦም ዝጸናሕና ሽዱሽተ ኣጋንንቲ ናይ ፍርሒ። ስለዚ ነዚአን ሓሙሽተን ብልክዕ እንድሕር ማስተር ጌርናየን ኩለን ሓደ ብሓደ ርኢና ጽሒፍና እንድሕር ብግቡእ ተኸታቲልናየን ናፖሊዮን ሂል ንልዕሊ 500 ዕዉታት ኢንተርቪው ብምግባርን ንልዕሊ 30,000 ውድቀት ወይ ድማ ኣብዛ ህይወት ድላዮም ካይገበሩ ዝሓለፉ ሰባትን ንብሙሉኦም ኢንተርቪው ብምግባርን ጽማቕ ናይ ኩሎም ንስኻን ኣነን ክንዓብየሉን ክንዕወተሉን እንኽእል እያ እዚኣ መጽሓፍ ኣቕሪብዋ ዘለ ማለት እዩ። ስለዚ እዚኣ መጽሓፍ ብምሉኡ ኣብ ጭብጥን ኣብ መጽናዕትን ዝተኻየደት መጽሓፍ ስለ ዝኾነት ናይ ብሓቂ እዚአን ሓሙሽተ ነጥብታት ምስ ኩሉ ኣብነታተን እንድሕር ኣተግቢርናየን ዘይንዕወተሉ ምኽንያት የለን። ስለዚ ካብ ሎሚ ኣክሽን፣ ኣክሽን፣ ኣክሽን ንውሰድ። እዚኣ ቪድዮ እንተፈቲኹማ ላይክ በልዋ፣ ናብ ካልኦት ሰባት ክትበጽሕ ከኣ ሸር ግበርዋ። ኣብ ካሊእ መዓልቲ ብኻሊእ ቪድዮ ክሳብ ንራኸብ ሰሰናዩ። ሰላም።